ምስ ክልተ የዕሩኽተይ ንሕና ንላዕሊ ንሳ ድማ ንታሕቲ መንገድና እንዳገበርና ከለና ኣቓልቦ ክትስሕቦ ተገደደት። ነቲ ናይ ህንዲ ጸጉሪ ዝመስል ጸጉራ ንፋስ ናብዝን ናብትን እንዳበሎ ሕልፍ ምስ በለትኒ፣ ደው በል ከም ዘስተብሃልኩ ደው ድሕሪ ምባል ክሳደይ ጠውየ ብኣግርሞት ኣብ ምዕዛብ ኣተኹ። ውይ ውራይ መንገዶም ዝገብሩ ዝነበሩ የዕሩኽተይ ኣብ መንጎኦም ሰብ ከም ዝጎደለ ጸኒሑ ዝተረድኦም እዮም ዝመስሉ። ናባይ ድሕሪ ናይ ካልኢታት ስጉምቲ ግልጽ ድሕሪ ምባል እንታይ ደኣ ክብሉ እዮም ዝተወከሱኒ? እንታይ ዶ በሉ? እንድዒ መልሰይ። ልበይ ግና ምስኣ ከም ዝኸደ ዋላ ሓደ ኣይተማታእኹን። ካብታ መዓልቲ ንየው ፈጺሙ ቅሳነት ኣይረኸብኩን። ምስላ ኣብ ቅድመይ እንዳተገተረ ኣሳቐየኒ። ኣበይ ከም ዝረኽባ ግና ህርብት በለኒ። ዘዝረኣኹወን ኣዋልድ ንሳ እንዳመሰለትኒ ከፍቲ ጠለ ምስ ተረባበብና ክኣምኖ ዘጸግም ነገር ክርኢ በቃዕኩ። ኣብ ማእከል ኣዋልድ እየ ርእየያ። ልበይ ንክልተ ምትር በለት። ስንባደን ሓጎስን ተሓዋወሰኒ። ከምዛ ዝፈልጣ ኬድካ ተጠምጥማ መጻኒ። ግና ዝኾነ ስጉምቲ ክወስድ ኣይተረኣኹን። የግዳስ ኣብ ሓደ ኮሌጅ ንመሃር ምዃንና እፎይታ ፈጠረለይ። ከም ሽዓ መዓልቲ እውን ተሓጒሰ ኣይፈልጥን እየ። መቸም ሓጎሰይ ኣጣዒመ ናብ ክፍለይ ኣምራሕኹ። ንጽባሒቱ ኣብቲ እንዳ ሻሂ ምስ ረኣኽዋ ናይ ምልላይ ድሌተይ ሰማይ ጠቀስ ህንጻ ሰርሐ። እንተኾነ ግና ድፍረት ኣይረኸብኩን። ኣብራኸይ ብምሒር ምንፍጥፋጥ ኣእጋረይ ከስጉም ኣይተርኣየን። ተማዊተ ኣብ ከባቢ ጥቓ ርሕቕ ኢለ መንበር ስሒበ ኮፍ በልኩ። ብምጥማት የሒሰ ይኸውን እየ። ኣይጸንሐትን ግዳ ምስ መሓዙታ ወጸት። ደሓን እዚኸ ናይ መን ኮይኑ ኢለ ከይፈተኹ ዝኣዘዝክዎ ሻሂ ገዲፈ ኣነ እውን ሰላሕ ኢለ ወጻእኩ። ድሕሪ ክልተ መዓልቲ እቲ ንዓና ዝምሕረና ዝነበረ ኣመሓሩ ዝሓሸ ስለ ዝነበረ ወዮ ልበይ ዝሰለበቶ ጓል ክፍላ ገዲፋ ኣብ ቅድመይ ኮፍ ኢላ ክትዛረብ ሰማዕክዋ። ብጣዕሚ ሓጎስ ተሰማዓኒ። እቲ ዝነበርናዮ ክፍሊ ልክዕ ከምዚ ናይ ጸወታ ኩዕሶ ሜዳ ወይ ድማ ናይ ሲኒማታት እንዳበረኸ ዝኸይድ ኮፍ መበሊ ስለ ዝኾነ ነቲ ጥራዝ ኣጸቢቐ ክርእዮ ዕድል ረኸብኩ። ኮይኑ እውን ጽሕፈት ኣዝዩ ሰሓበኒ፣ ብኮምፒውተር ዝተጻሕፈ እዩ ዝመስል። ብኡ ኣቢሉ ድማ ሓደ ሓሳብ መጻኒ። ጥራዘይ ረሲዐ ስለ ዝመጻእኩ ምስ ወዳእኺ እባ ክትጽሕፈሉ ጥራዝኪ ሃብኒ ክብላ ዶ ስቕ ክብል እንዳበልኩ ክማጎት ነቲ መምህር ዝብሎ ዝነበረ ዋላ ሓደ ከይሰማዕኩ ኣሕለፍክዎ። መወዳእትኡ ሰዓት ስለ ዝኣኸለ ብድድ ኢላ ክትከይድ ክትብል ድፍረት በየን ከም ዝመጸ እንድዒ፣ መሸንኪ ሓፍተይ ጥራዝኪ ዶ ክትህብኒ ክጽሕፈሉ? ናትኪ ጽሕፈት ዝጸበቐ ስለ ዝኾነ ዝያዳ ክንጽረለይ። ጠሚታትኒ ስቕ በለት እሞ ጽናሕ ግና እሞ ምሳኻ ኣይኮንኩን ክፍለይ ኣበይ ረኺብካ ክትመልሰለይ ኢኻ ክትብል ምስናይ ጸባ ዝመስል ኣስናና መለሰትለይ። ንዕለቱ ተስፋ ንተስፋ ስለ ዝኾንኩ ደሓን ናቱ ጸገም የብሉን። ደልየ ባዕለይ ክህበኪ ምስ በልክዋ ደሓን ትእቶ እንታይ ከም ዝሓሰበት ብዘይ ዘረባ ጽባሕ ግን ከይትርስዖ ብምባል ሂባትኒ ወጸት። ካብ ክፍሊ ናብ ክፍሊ እንዳተቀያየርና ስለ ንመሃር እውን ኣነ እውን ምስ እኩባት ተመሃሮ ወጻእኩ። ንጽባሒቱ ምእንታን ካልእ ግዜ መዛረቢ ክኾነኒ ጥራዛ ክመልሰላ ኣይመረጽኩን። እንዳፈለጥኩ ኣብ ገዛ ገደፍክዎ። ናይ ኣጋጣሚ ድማ ጎፍ ንጎፍ ተባሃልና እሞ ንሱ ድዩ ካልእ ግዲ ኢላ ኮይና ቀው ኢላ ድሕሪ ምጥማት፣ ሓቀይ ንስኻ እንዲኻ ጥራዘይ ወሲድካዮ ምስ በለትኒ ኣነ ከም ዝኾንኩ የግዳስ ከም ዝረሳዕኩ ነገርክዋ። እንታይ ክትረክብ ወደይ፣ ሕጂ ብምንታይ ክመሃር እየ? በል በጃኻ ጽባሕ ከይትርስዖ ከይካበደት ገዲፋትኒ ከደት። ንዓኣ ብምርኣያ እንዳተሓጎስኩ ናብ ጉዳየይ ንጽባሒቱ ግና ሒዘ ብምምጻእ ደልየ ድሕሪ ምርካብ የቐንየለይ ፌበን ክብል ጥራዛ መለስኩላ። ሽማ ብምጽዋዐይ መኣስ ነጊረ ኢላ ግዲ ተገሪማ ኮይና ኣተኪራ ምስ ጠመተኒ፣ ካብ ጥራዝኪ ወሲደ ሽምኪ ደሓን ኣይትሸገሪ ምስ በልክዋ ፍሽኽታ ኣገዚማ ተፈለየትኒ። ሓቂ ዘረባ ብህይወተይ ሙሉእ ከምኡ ዓይነት ጽባቐ ጽሕፈት ርእየ ኣይፈልጥን። ካብቲ ናታ ጥራዝ ከጽንዕ ምስ ፈተንኩ ስቕ ኢሉ ኣብ ሓንጎለይ ንኸይሃስስ ዝውቀር ዝነበረ። ነዛ ጓል ዝረኣየ ዘበለ ከም ዘድንቓ ኣስተብሂለ። ክንዲ ዝኾነ ሓደ ግዜ ኣብ መንጎ መማህርተይ ኣወዳት ኮይነ እንዳዕለልኩ ከለኹ ብጥቓና ክትሓልፍ ከላ ዋላ እኳ ሽመይ ኣይትፍለጦ ደኣ እምበር ሃይ ደሓን ዶ ክትብል ንዓይ ጥራሕ ሰላም ኢላትኒ ምስ ሓለፈት ኣበይ ሽዑ ዝተሓጎስክዎ ታሕጓስ ወሰን የብሉን። ኩሎም ኣወዳት ተጠማመት ኮኑ። መዓስ መዓስ ደኣ ነዛ ምጭውቲ ጓል ተላልዋ ኢሎም ይኮኑ። ናተይ ርእሰ ተኣማንነት ፍናን ደስታ ግና ኪሎ ሜትራት ተወርዊሩ ይኸውን። ፍሽኽሽኽ ኣብዛሕኹ፣ ምእውርተይ ብምሒር ፍሽኽታ ክትኩስ ቁሩብ ደለየ። በረደለይ፣ ኩላቶም ናባይ ኣፍጠጡ። ደስታ ግና ክሕስለ ስለ ዘይደለኹ ገዲፈዮም ደኣ ከድኩ። ካብታ መዓልቲ ንየው ሽመይ ግኑን ኮነ። ካልኦት ኣዋልድ ከማን ክላለያን ጀመራ። ሓደ ነገር ዝተገንዘብኩ እንተነይሩ ሽዑ ኣመና ጸብጣ ምዃና ዋላ ሓደ ክደፍራ ዘይምኽኣሉ እዩ። ናተይ ልቢ ግና ምስኣ ስለ ዝነበረ ኣይተገደስኩለንን። በቲ ኮይኑ በቲ ሓደ ግዜ ኣነ በይነይ ንሳ በይና ራስ ብራስ ኣብ መንገዲ ምስ ተራኸብና ዘላ ኣብ ዓላ ኢለ ፌቨን ብምባል ደው ኣቢለ ብስነ ስርዓት ተላለኽዋ። ንሓደ 15 ደቂቕ ዝኸውን ብደውና የዕለልና። ፌስቡክ ኣድ ክንበሃል ከም ዘለና ተረዳዲእና እውን ተፈላለና። በቃ ከዊኑ ከም ሰብ ሰላም ንበሃል፣ ንቁንጣሮ ደቓይቕ ነዕልል፣ ብፌስቡክ ከምኡ። ነገራት ቀስ እንዳበሉ እንዳኸዱ ከለዉ ግና እንተስ ጽጋብ ድዩ ዕሽነት ዋላስ ሕጂ ኮይነ ክሪኦ ከለኹ ከማን ኣይርድኣንን እዩ። ሓደ መዓልቲ ዘይከውን ገይረ ግርም ኣንፈት ሒዙ ዝነበረ ነገር ፋሕ ብትን ኣበልክዎ። ንፌቨን ኣብቲ ኮሌጅ ይኹን ኣብ ካልእ ንሰሙን መመላእታ ስለ ዘይረኣኽዋ ግዲ ተሓዋ ጸረብሽኒ ኮይኑ ኣብ ፌስቡክ ከይደ ሰላም ይብላ። ሓደ መዓልቲ ሓሊፉ ከሎ መልሲ የለ ገለ ደሓን ዲኺ ዝዓይነቱ ጽሒፈ ይወጽእ። ተመሊሰ ምስ ዝርእዮ ዋላ ሓደ ሓድሽ ነገር የለ። ንሰሙን መመላእታ ምስ ጸሓፍኩ ግዲ ነብሰ ምትሓት ተሰሚዕኒ። ዋላ ጽጋብ ዘየለ ናይ ጸርፊ መዓት ኣብቲ ፌስቡክ ናተይ ጥራሕ ከይኣክል ንዓርከይ ኣዲመ ተሰሓላ ኢሉካ እዩ። ንሱ ከማን ካባይ ኣይሓይሽን ግደፍ ክብለኒ ኣይተርኣየን። ተሓጋጊዝና ጥራዝ ሙሉእ ጽሒፈላ ይኸውን። እንታይ ምስ ትብሉኒ ግና እንትርፎ ሕማቕ ምዃኑ ኣይዝክሮን ሕጂ። እንተ ንሳ ግና መውዓላ ኣይትርስዖን ትኸውን። ካብ ዘይሪኣ ኣብ ክልተ ሰሙንና ምስ ተራኸብና ፍሽኽታኣ ክሪኦ እንዳተጸበኹ ተጸዊጋትለይ ከደት። ከምዛ ጥዑይ ዝገበርኩስ ፌቡ እንታይ ደኣ ምስ በልኩዋ ኣታ ንስኻስ ህውን ዲኻ? እንታይ ደኣ ጥዑይ ሰብ ትመስል? ኣብ ምንታይ ከ ውዒለ እዚ ኩሉ ዘየድሊ ዘረባ ንዓይ? እንታይ ኮይና እያ ኢልካስ ክንዲ ትሻቐልሲ ክትሰሓለኒ ቁሩብ ሕልና የብልካን ድዩ? ተሕዝን፣ ድሕሪ ሕጂ ሽመይ ከማን ብጌጋ ከይትጽውዖ። ክትፈልጥ ግና ሓሚመ ይቐኒ ምስ በለትኒ ዋላ እኳ ክቐበሎ እረ እንተጠዓመኒ ባዕለይ ዝፈጠርክዎ ጸገም ስለ ዝኾነ ከይፈተኹ ስቕ ኢለ ኣፋንየያ። ብድሕሪ እዛ መዓልቲ ንፈውሲ መሓላ እኳ ፍሽኽ ክትብለኒ ኣይተርኣየትን። ሃይ ዝብል ቃል ኣምሊቓ ኣብ ዝተራኸብናሉ ረጊጻትኒ ትኸይድ። ናተይ ፍትወት ግና ብኡ መጠን እንዳወሰኸ መጺኡ ስምዒተይ ኣብ ክቆጻጸረሉ ዘይክእል ደረጃ እንዳበጻሕኩ መጻእኩ። ንሳ ትመጸሉ ትኸደሉ ትኽእል እያ ኣብ ዝበልኩሉ መንገዲ ጸጸኒሐ ሰላም ይብላ ገለ ንሳ ግን ግዲ ሂዛትለይ ኮይና ፈጺማ ገጽ ኣይሃበትንን። ግርም ልዕሊ ማንም ሰብ ሪኣ ገጽ ሂባትኒ ንዝነበረት ጓል ባዕለይ ነገር ኣምጺኤ ጉድ ረኸብኩ። እቲ ዝነበርናዮ ኮሌጅ ግዝያዊ ስለ ዝነበረ ድሕሪ ሓደ ዓመት ናብቲ ቀንዲ ኮሌጅ እንተመራሕና እኳ ምስታ ልበይ ዝሰለበታ ጓል ግን ነገራት ፈጺሙ ከቀራርበና ኣይከኣለን። ብማዕዶ ጥራሕ ይሪኣ፣ ዋላ እውን ከይደ ክዛረባ እንተፈተንኩ ፈጺማ ክትግደሰለይ ስለ ዘይከኣለት ንዓኣ ክጥምት ክጥምት ካልኣይ ዓመት ተዛዘመ። ብድሕሪኡ ምስ ካልእ ወዲ ክትከይድ ስለ ዝረኣኽዋ ጠቕሊለ ተስፋ ቆረጽኩ። ሓደ ነገር ጥራሕ ክገብር ወሰንኩ። ክንዲ ዝኸውን ስለቲ ኣብ ልዕለኺ ዘየድሊ ነገር ዝበልኩ፣ ጸገምኪ ከይፈለጥኩ ዘይናትኪ ምስሊ ሂበ ስለ ዝተጻረፍኩ ይቕሬታ ኣይትሓዝለይ ጥራሕ ክብለኪ ዝኽእል። ንዓኺ ካብ ክርኢ እዚ ዓመታት ከይተረድኣኒ ይሓልፍ ምህላው ይገርም እዩ። ኣብ ህይወትኪ ሰላም ይምነ ኢለ ክፋነዋ ክብል ይቕረ ገይረልካ ኣለኹ። ክግደሰልካ ኣብ ምጅማረይ ስለ ዝሓሰኻኒ ርሒቐካ ዝግበር የለን። ኣነ እውን ጽቡቕ ህይወት ይምነየልካ በቃ። በዚኣ ምስኣ ዝነበረኒ ፍትወት ድዩ ካልእ ኣብቅዐ። ክጅመር እውን ናተይ ጌጋ ስለ ዝኾነ ቆርጢመያ ስቕ በልኩ። ካብ ኮነ ዝኾነ ሰብ ኣብ ምንታይ ኩነታት ከም ዘሎ ከይፈለጥና ኣፍና ዝሃበና ካብ ምዝራብ ምቑጣብ ናይ ለባማት ምርጫ እዩ። እቲ ምንታይሲ በዓሉ እቲ ሰብ ጥራሕ ኣብ ምንታይ ኩነታት ከም ዘሎ ዝፈልጥ ንሱ ጥራሕ ስለ ዝኾነ። ስለዚ ከምዚ ኸማይ ብሉጽ ኣጋጣሚ ምእንታን ከይትከስሩ ህድእ ምባልን ነገራት ብጽቡቕ ጎኑ ምርኣይ ኣገዳሲ እንዳበልኩ ክፍለየኩም።